አርዕስተ ዜና ጥሜት ዝተሓበረን ዘየቋረፅን ቆላሕቲ ዓለም ዝደሊ ጉዳይ ብምዃኑ ብምሕዝነት ክስራሕሉ ከም ዝግባእ ቀዳማይ ሚኒስትር አብይ አሕመድ ገሊጾም። ፕሬዚዳንት ሪፐብሊክ ሴራሊዮን ጁልየስ ማዳ ባዮን ቀዳማይ ሚኒስትር ጊኒ አማዱ ኡሪ ባህን ኣብ ስራሕቲ ልምዓት ክልል ኦሮሚያ ዑደት ኣሳሊጦም። ካብ ዜና ወፃኢ ኣውስትራልያ ዕድሚኦም ትሕቲ 16 ዓመት ዝኾኑ ህፃናት ማሕበራዊ ሚድያ ከይጥቀሙ ዝኽልክል ሕጊ ከተዳሉ ምዃና ተገሊጹ። سلام طعنا هبلي زخوركم تملكتنا كما يتمسيو لك ساعات حدا خوينو معد زينا حزنا مصينا لنا زيناتات እንዳምራሕኩም ሳኹም ጸንሕ ኣነ አብርሃም ፍሳየም ፈለማ ብሓጽር زيناتات ክጅምር ጥሜት እዋን ዘይህብ ዝተሓበረ ዓለም ለኸ ምላሽ ዘድልዮ እዩ ክብሉ ቀዳማይ ሚኒስትር አብይ አሕመድ ገሊጾም። ኣብ አዲስ አበባ ዝሳለ ዘሎ ጉባኤ ካብ ጥሜት ነፃ ዓለም ቀዳማይ ሚኒስትር አብይ አሕመድ ኣብ ዘመሓላለፍዎ መልእኽቲ ለውጢ ከባቢ ኣየር ምጽዋር ዘኽእል ሕርሻ ምርግጋጽ መሰረት ዘላቒ ውሕስነት ምግቢ እዩ ኢሎም ኣሎም። ስትራቴጂክ ሕብረት ዘላቒ ውሕስነት ምግቢ የድልዩ ብምባል ኢትዮጵያ በዚ ኩነታት ሃገራዊ ፕሮግራም ቀሪጻ ትሰርሕ ከም ዘላ እውን ገሊጾም። ብፍላይ ንደቂ ኣንስትዮ ሓረስቶት ዝግበር ደገፍ ውሕስነት ምግቢ ንምርግጋጽ ወሳኒ ከም ዝኾነ ብምግላጽ ጥሜት ዝተሓባበረ ዓለም ለኸ ምላሽ የድሊ ክብሉ ተዛሪቦም። ዋና ዳይሬክተር ትካል ልምዓት ኢንዱስትሪ ውድብ ሕብራት መንግስታት ገርድ ሙለር ቦገኖም ጥሜት ካብ ዓለም ንምጥፋእ ቁርጸኝነት ፖለቲካ የድልዮም ኢሎም። ዝማዕበላ ሃገራት እውን ቅድሚ ሕዚ ጥሜት ንምጥፋእ ዝኣተወ ቃል ክሕልዋ ከም ዝግባእ መገንዚቦም። ገርድ ሙለር ኣብ ዝቕጽሉ 10 ዓመታት $50 ቢልዮን ኢንቨስት ብምግባር ብብርኪ ዓለም ዘሎ ጥሜት ምጥፋእ ከም ዝከኣል ገሊጾም። ሕብረት ዓረብ ኤሚሬትስ ጎስጓስ ለውጢ ከባቢ ኣየር ኢትዮጵያ ንምድጋፍ ቁርጸኛ ከም ዝኾነት ሚኒስትር ዴኤታ ጉዳያት ወጻኢት ሃገር ሼክ ሻክቦት ናህያን ገሊጾም። ኣብ አዲስ አበባ ሳለት ኮንፈረንስ ካብ ጥሜት ነፃ ዓለም ብምርካብ ኣብ ዝገበርዎ መደረ እቲ ጉባኤ ኣብ ዓለም ዘጋጥሙ ህጻት ጸገማት ንምጽዋር ዘኽእል ምትሕባር ዘጉልህ ኢሎም። ኢትዮጵያ ለውጢ ከባቢ ኣየር ምቕራፍ ተመዝግቦ ዘላ ውጽኢት እውን ንኢዶም እዮም። ንዘላቂ ልምዓት ጥንኩር መሰረት ዘንብሩ ልዑል ትልምታት ለውጢ ከባቢ ኣየር ጠመተ መሃብ ከም ዝግባእ እውን ተዛሪቦም። ኢትዮጵያ ኣብ ባዕላ ይኹን ኣብ ዞባዊ ለውጢ ከባቢ ኣየር ትገብሮ ጻዕሪ ንምድጋፍ ሃገሮም ዘለዋ ቁርብነት ዳግም ኣረጋጊጾም። ፕሬዚዳንት ሪፐብሊክ ሴራሊዮን ጁልየስ ማዳ ባዮን ቀዳማይ ሚኒስትር ጊኒ አማዱ ኡሪ ባህን ኣብ ስራሕቲ ልምዓት ክልል ኦሮሚያ ዑደት ኣሳሊጦም። ኣብቲ ዑደት ሚኒስትር ሕርሻ ዶክተር ግርማ ኣመንቴ፣ ሚኒስትር ምክልኻል ሰራዊት አይሻ መሐመድን ካልኦት ላዕለዎት ሓለፍቲ ስራሕ መንግስትን ተረኺቦም እዮም። ኣብ ምብራቃዊ ዞባ ሸዋ ክልል ኦሮሚያ ብክላስተር ዝለምዐ ልምዓት ኣቮካዶን ፓፓዮን እውን ተዓዚቦም ኣሎም። ብተመሳሳሊ ውሕስና ምግቢ ንምርግጋጽ ብብርኪ ስድራ ዝካየድ ዘሎ ልምዓት ፍራምረን ምርባሕ እንስሳትን ከም ዝተዓዘቡ ተገሊጹ። بقدامي ሚኒስትር አብይ አሕመድ መበገሲ ሓሳብ እናተተግበረ ዝርከብ መርሃ ግብሪ ሓምለዋይ ኣሰር ኣብ ሃገሮም ክትግበሩ ከም ዝደልዩ ቀዳማይ ሚኒስትር ጊኒ አማዱ ኡሪ ባህ ገሊጾም። ቀዳማይ ሚኒስትር አማዱ ኡሪ ባህ ምስ ሚኒስትር ጉዳያት ወጻኢ ጌዲዮን ጢሞቴዎስ ኣብ ክልቲኣውን ኣህጉራውን ጉዳያት ኣድሂቦም ኣብ ኣዲስ ኣበባ ተዛትዮም።
ቀዳማይ ሚኒስትር አማዱ ኡሪባ ኣብቲ እዋን ኣብ ኢትዮጵያ እናተተግበረ ዝርከብ መርሃ ግብሪ ሓምለዋይ ኣሰር ውፅኢታዊ ከም ዝኾነ እዮም ገሊፆም። እቲ ዕውት መርሃ ግብሪ ሓምለዋይ ኣሰር ኣብ ሃገሮም ክትግብሩ ድማ ድሌት ከም ዘለዎም ኣረጋጊፆም እዮም። ኢትዮጵያ ብልምዓት ቁጠባ ብዝተፈላለዩ ዓውድታት ዘለዋ ልምድን ተመክሮን እናመዝገበቶ ትርከብ ውፅኢት ናብ ጊኒ ክወስዱ ከም ዝደልዩ እውን ኣፍሊጦም። ዶክተር ጌዲዮን ጢሞቴዎስ ብግድኦም ኢትዮጵያ ብዝተፈላለዩ ዓውድታት ዘለዋ ተመክሮ ንጊኒ ንምክፋል ድልውቲ ከም ዝኾነት ኣረጋጊፆም። ሓምለዋይ ኣሰር ኣብ ኢትዮጵያ ሃፍቲ ማይ ንኽመሓየሽ ርኡይ ግደ ከም ዝተፃወተም ኣብሪሆም። መበል 28 መድረኽ ዘተ ምምሕዳራትን ኮሚሽነራትን ሓበራዊ ዶብ ኢትዮ ጅቡቲ ይሳለጠሎም። ኣብ ጉዳያት ንግዲ ጸጥታን ዶብን ምዝታይ ዕላሙ ዝገበረቲ መድረኽ ንክልተ መዓልታት ኣብ ከተማ ቢሾፍቱ ከም ዝሳለጥ ተገሊጹሎም። እቲ መድረኽ ዲፕሎማሲያዊ ርክብ ክልቲአን ሃገራት ኢሉ እውን ዝምድና ህዝቢ ምስ ህዝቢ ንምጥንኻር ልዑል ኣስተዋፅኦ ከም ዝህልዎ ተገሊጹሎም። ኩለን ክልላትን ክልተ ምምሕዳር ከተማታትን ዝሳተፍሉ ኮንፈረንስ ሰላም ኣብ ከተማ ሓዋሳ ይሳለጠሎም። ነቲ መድረኽ ቢሮ ጸጥታን ሰላምን ክልል ሲዳማ ምስ ሚኒስትር ሰላም ብምትሕባር ሰላም ንኩሉ ኩሉን ሰላም ኣብ ትሕቲ ዝብል መሪሕ ቃል ዝተዳለወ ምዃኑ ሓላፊ እቲ ቢሮ ኣይተ ኣለማዮ ጢሞቴዎስ ንግልጋሎት ዜና ኢትዮጵያ ገሊጾም እዮም። ኣብቲ መድረኽ ርእሰ ምምሕዳር ክልል ሲዳማ ኣይተ ደስታ ሌዳሞ ከምኡውን ተወከልቲ ትካላት ፌደራልን ካብ ኩለን ክልላት ዝተውፃፁ ሓለፍቲ ቢሮ ሰላምን ጸጥታን ዓበይቲ ዓድን ተረኺቦም። ፈተነ ውፅኢት ትግበራ ወሳኒ ምዕራፍ ኣብ ዓለም ውሕዳት ሃገራት ጥራሕ ዘማዕበልኦ ፕሮጀክት ቴክኖሎጂ ዝናብ ወይ እውን ክላውድ ሲዲንግ ብዓወት ፈፂምና ኢና ክብሉ ሚኒስትር መስኖን ከባብታት ቆላን ዶክተር ኣብርሃም በላይ ገሊፆም። እቶም ሚኒስትር ኣብ ማሕበራዊ ምትእስሳር ገጾም ኣብ ዘመሓላለፍዎ መልእኽቲ ቴክኖሎጂ ናይ ምልምማድን ምምዕባልን ድሌትናን ተኸታታሊ ስራሕትናን ዘይጭቡጥ ግምታት ከም ዘይኮኑ ዘረጋግፁ መርኣያታት ውፅኢት እናቐጸሉ እዮም ኢሎም። ቅድሚ ውሕዳት ዓመታት ብደገፍ መንግስቲ ሕቡራት ዓረብ ኤሚሬትስ ተግባራዊ ዝተገብረን ኣብ ዓለም ውሕዳት ሃገራት ጥራሕ ዘማዕበልኦን ፕሮጀክት ቴክኖሎጂ ዝናብ ደመናም ወሳኒ ፈተና ምዕራፍ ውፅኢት ትግበራ ብዓወት ፈፂምና ኢና ክብሉ ድማ ገሊፆም ኣሎም። ብምትሕባር ምምሕዳር ድሕንነት መርበብ ሓበሬታን ኢንስቲትዩትን ሃገራዊ ሜትሮሎጂን ከምኡውን ብደገፍ ገንዘብ ኣመራርሓ ሚኒስትር መስኖን ከባብታት ቆላን ተግባራዊ ዝኾነ ቀዳማይ ምዕራፍ ፕሮጀክት ምምዕባል ቴክኖሎጂ ብዓወት ከም ዝተዛዘመን ምጅማር ምትሕባር ትካላት ንካልኣይ ምዕራፍ ዝምልከት ሓዱሽ ኣንፈት ኣፈጻጽማ ከም ዘቐመጡን ኣረዲኦም። ማዕድ ዜና ይቕፅል። ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ ጥሜት ዝተሓባበረን ዘየቋርፅን ቆላሕቲ ዓለም ዝደሊ ጉዳይ ብምዃኑ ብምሕዝነት ክስረሐሉ ከም ዝግባእ ቀዳማይ ሚኒስትር ኣብይ ኣሕመድ ገሊፆም። እቶም ቀዳማይ ሚኒስትር ውሕስና ምግቢ ንምርግጋፅ ፈንድ ዓለም ኣድላይ ምዃኑ እውን ሓቢሮም ኣሎም። ንፀብፃብ ይመር ኣደም ሙሉ ብርሃን ግርማይ ንዝሓለፉ 3 መዓልታት እናተሳለጠ ዝቐነየ ጉባኤ ካብ ጥሜና ዝዓለም ምፍጣር መራሕቲ ዝተፈላለዩ ሃገራት ኣብ ዝተረኸብሉ ተዛዚሙ እዩ። ካብ ጥሜት ናፃ ዝኾነ ዓለም ንምፍጣር ምትሕባር ኣድላይ ምዃኑን ካልኦት ክግበሩ ብዛዕባ ዝግብኡ ነገራት ብዝምልከት ዘተ ተሳሊጡ እዩ።
ቀዳማይ ሚኒስተር ዶክተር አብይ አሕመድ ውን ኣብ መዛዘመቱ ጉባኤ ኣብ ዘሳልጥዎ መደረ ለውጢ ንብረት ኣየር ብምጽዋር ቀጻልነት ዘለዎ መፍረይነት ሕርሻ ንምዕባይን ምትእስሳር ዕዳጋ ምፍጣር ንሓረስቶት ቁልፊ ጉዳይ ምዃኑ ኣልዒሎም ኢትዮጵያ ኣብ ጉዳይ እዚ ጠመተ ሂባ ትሰርሕ ምህላዋ ኣረዲኦም እዮም። Ethiopia has embraced these principles. ኢትዮጵያ ንታሕተዎት ሓረስቶት መፍራይነት ሕርሻ ንምዕባይን ምትእስሳር ዕዳጋ ንምፍጣር ብርክት ዝበሉ ስራሕቲ ሰሪሓ እያ። ኣብ መማሓየሻ ሃገር በቆል ቁጠባውን ኣካቲታ እናሰርሐት እያ ትርከብ። ለውጢ ከባቢ ኣየር ዝፃወሩ ተኽልታት ብምትካልን መርሃ ግብሪ ሓምለዋይ ኣሰር ብምትግባር መፍራይነት ሕርሻ ምውሳኽ ክኢላ እያ። ውሕስና ምግቢ ምርጋፅ ኣድላይ እዩ። ኣብ ኢትዮጵያ ዘሎ ዝተወደበ ኢንዱስትሪ ፓርክ ብርክት ንዝበሉ መናእሰይ ዕድል ስራሕ ብምፍጣር ናብ ሓረስቶት ይቕይር እዩ ዘሎ። ጥሜት ብሕታዊ ዛዕባ ከም ዘይኮነ ዘልዓሉ እቶም ቀዳማይ ሚኒስተር ውሕስና ምግቢ ንምርጋፅ ፈንዲ ዓለም ከም ዝሓትት ኣልዒሎም እዮም። Hunger is not an isolated issue. ጥሜት ጥራይ ይኮነን ዘሎ ዛዕባ ዝተሓባበረን ዘይቆራረፅ ምላሽ ዓለም ይደሊ እዩ። ውሕስና ምግቢ ንምርጋፅ ሓገዝ ዓለም የድሊ እዩ። ለውጢ ከባቢ ኣየር ንምፅዋር ዝኽእልን ነቲ ዝድሊ ዕላማ ንምውዓል ብወገንና ቁርባት ኢና። ነዚ ምግባር ዝከኣል ተኮይኑ ፀገም ምፅዋር ዝኽእል ስርዓት ሕርሻ ንምዝርጋሕ ይኽእል እዩ። እቲ ዝወሃብ ሓገዝ ሕርሻ እውን ብፀገም ውሕስና ምግቢ ተጋለፅትን ዝኾኑ ዝውዕል እዩ ዝኸውን። ኣብ መህዞ ቴክኖሎጂ ሕርሻን ኣብ ስግር ፍልጠት ዶክተር ሳጋር ልውጥ ልምዲ ክህልው ከም ዝግባእ ዘልዓሉ እቶም ቀዳማይ ሚኒስተር ፖሊሲ ሃገራት ዝተኣሳሰር ክኸውን ከም ዝግባእውን ኣልዒሎም እዮም። On strengthening policy and governance frameworks. ስርዓት ፖሊሲን ምምሕዳር ኣብ ምጥንኻር ዶክተር ሳጋር ዝኾነ ርክብ ንኽጠናኸር ኣብ ምግባር ክንሓስበሉ ይግባእ። እዚ ከዓ ፍትሓዊ ዝኾነ ምብፃሕ ምግብን ምትእስሳር ዕዳጋ ዝዕቢ ብምዃኑ ውሕስና ምግቢ ንምርጋፅ ወሳኒ እዩ። ቀጻልነት ዘለዎ ውሕስና ምግቢ ንምርጋፅ ስትራቴጂክ ምሕዝነት ኣድላይ ምዃኑ ዘልዓሉ እቶም ቀዳማይ ሚኒስተር ብፍላይ እውን ንታሕተዎት ሓረስቶት ምሕጋዝ ወሳኒ ምዃኑ ኣልዒሎም እዮም። On supporting smallholder farmers. ታሕተዎት ሓረስቶት ብፍላይ እውን ደቂ ኣንስትዮ ሓረስቶት ብሕርሻ ምሕጋዝ ንምርጋፅ ውሕስና ምግቢ ቁልፊ ጉዳይ እዩ። ስለዚ ቀረብ ዕዳጋ ብምስፋሕ ኣሳታፊ ዝኾነ መማረፂ ፋይናንስ ብምዝርጋሕ ንዜጋታቶም ምምጋብ ዝኽእልሉ ናይ ባዕሎም ዝኾነ ዓቕሚ ክንፈጥረሎም ይግባእ። ዓለም ድኽነት ንምጥፋእ ብሓባር ዝሰርሕ ተኮይኑ ካብቲ ዝኸፍአ ምስሊ ድኽነት ምውፃእ ሓዳሽ ውሕስና ምግቢ ዝተረጋገፀላ ዓለም ምፍጣር ከም ዝከኣል ገሊፆም እዮም። ኣብ ዞባ ምዕራብ ሸዋ ብሕርሻ ክራማት ብኩታ ገጠም ዘልምዕዎ ምህርቲ ስርናይ ይእክቡ ምህላዎም ሓረስቶት ወረዳ ኤጀር ሳልፎ ገሊፆም። ቢሮ ሕርሻ ኦሮሚያ ብወገኑ ካብቲ ዝለምዕ ዘሎ ስርናይ ልዕሊ 63 ሚልዮን ኩንታል ስርናይ ንምእካብ ምትላሙ ገሊጹሎም። ንጸብጻብ ሓምራዊት ብርሃኑ ዳሃብያቲን ኣብ ዞባ ምዕራብ ሸዋ ብሕርሻ ክራማት እንዳለምዐ ካብ ዝርከብ መሬት ልዕሊ 180,000 ሄክታር ብስርናይ እንዳለምዐ ዝርከብ እዩ። ሓረስቶት ብኩታ ገጠም ዘልምዕዎ ዝራእቲ ብኮምባይነር እንዳዓጸዱ እንትኾን በዚ እውን ጽቡቕ ምህርቲ ከም ዝርከብ እዮም ዝገለጹ። ብኮምባይነር ንዕጽድ ኣለና ከም ትርእይዎ ብኩታ ገጠም ዝዘርኣናዮም ዝራእቲ ባፂሖም ብኮምባይነር ንዓጽድና ኢና። ካብቲ ዝዕጸድ ዘሎ እቲ 2 ሄክታር ናተ እዩ። ጽቡቕ ምህርቲ ክረክብ ኢለ ይሓስብ። ዝናብ ይዘንብ ስለ ዘሎ ድማ ብቕልጡፍ ንኣከብና ኢና። በፊት በተናጠል ስንሰራ በጣም ድካም ነበረው። ቅድሚ ሕዚ ብውልቃ ክንሰርሕ ከለና ድኻም ነይርዎ። ይዕጸድ ይውቃዕ ግዜ ይወስድ ነይሩ። ሕዚ ብክላስተር እንትንዘርእ ግና ኣጠቓቕማ ግዜ እውን ጽቡቕ እዩ። ኣብ ሓፂር እዋን ጽቡቕ ምህርቲ ንረክብ። ሎሚ ተዓጺዱ ሎሚ ምህርቲ ይርከብ ማለት እዩ። ስለ ዝኾነ ብጣዕሚ እዩ ዘዋፅእ። ቁሩብ ባልዕ መጺና ነይሩ። ሰራሕተኛታት ሕርሻ መጺኦም መድሓኒት ምስ ሃቡና ተመሓይሹ ናብ ዝነበሮ ተመሊሱ እዩ። ሓረስቶት እቲ ወረዳ ብመካናይዜሽንን ብኩታ ገጠምን ተጠቒሞም ንኸልምዑ ብዝተሰርሐ ግንዛበ ስራሕቲ ድጋፍን ምህርትን መፍረያይነት እንዳወስኸ ምምፁ ሰብ ሞያ ሕርሻ ይገልጹ። አካና ኬኛት ክላስተር ቀመዲዮ ከም ወረዳና ልዕሊ 15,500 ሄክታር ብስርናይ ለሚዑ እዩ። ምህርቲ እውን ምእካብ ተጀሚሩ እዩ። ቅድሚ ሕዚ
ካብ ሄክታር 13 ኩንታል ዝርከብ ዝነበረ ንሓረስቶት ብዝተዋሃበ ስራሕ ግንዛበ ሕዚ 40 ኩንታል ምህርቲ ይርከብ ኣሎ። ስራሕ ሕርሻ እኹል ግብኣት ብምርካቡን ብቴክኖሎጂ ብምሕጋዙን ኣብቲ ወረዳ ምህርቲ ይውስኽ ኣሎ። ሓረስታይ ንምጓዓዓዝን መሸጣን ከይጽገም ምስ ዩኒየናት ብሓባር ብምርዳእ እንዳሸጠ እዩ። ቅርሺ ከየባኸነ እውን ባንኪ ስንቄ ኣብ ቀረባ ኣሎ። ኣብ ክልል ኦሮሚያ ኣብ ሕርሻ ክራማት ብዝተፈላለዩ ዝራእቲ ካብ ዝተሸፈኑ 10.8 ሚልዮን ሄክታር መሬት ውሽጢ 5.4 ሚልዮን ሄክታር ብኮምባይነር ከም ዝእከብ ቢሮ ሕርሻ ክልል ኣፍሊጡ። 10.8 ሚልዮን ሄክታር ነው በዚህ ማህር ምርት ወቅት የምናመርተው ልዕሊ 10.8 ሚልዮን ሄክታር እዩ ኣብዚ ወቅት እዚ ነፍርዮ። ካብ ውሽጢ እዚ 3.1 ሚልዮን ድማ ስርናይ ኣርሲን ባሌን ብስርናዮም ዝፍለጡ ዞባ ሽዋ እውን ስርናይ የፍርዩ እዮም። ዝሓሸ ስራሕ ተሰሪሑ እዩ። ኣብ ክልልና ልዕሊ 500 ኮምባይነራት ኣለዋ። ኣብ ክልል ኦሮሚያ ብሕርሻ ክራማት እንዳለምዐ ካብ ዝርከብ ዝራእቲ ስርናይ ልዕሊ 63.3 ሚልዮን ኩንታል ምህርቲ ንምእካብ ከም ዝተተለመ ተገሊጹ። ዋጋ ሰላም ዝለዓለ ምዃኑ ዘመላኽት ፍርያት ከም ዝተዓዘቡ ርእሰ ምምሕዳር ክልል ኣምሓራ ኣረጋ ከበደ ገሊጾም። በቶም ርእሰ ምምሕዳር ዝተመርሐ ጉጅለ ልኡኽ ኣመራርሓ እቲ ክልል ኣብ ዞባ ደቡብ ወሎ ኣብ ዝርከብ ፍርያት ሕርሻ ዑደት ኣሳሊጡ። ንጸብጻብ ራሄል ፍሬው ዓባዲ ደመቀ برئيس ممحدار أرجع كبد استمرح جل مرارح كل الأمحرة أب زوبا دوبو بولو ترخيبو عدة فريات حرشات عزيبو تي عدة فتات معلم عاد كسر بمعزاب حرستين مدقاف زعلم مخانو رئيس ممحدار كل الأمحرة أرجع كبد كليسوم عقدة جيستنو ببيرونو بعدرشنو أنفت استوهابا أبناء بيرو مدرخيو إذا أنفت كما يتفتسما عبا تحتزل لو تسيت انتا يمثل كيلاتات نحرستوت انتا يدقاف غيروم اتحرستايخه كما يفصيمو زبلو نغرات عبا مريت وريد كان مرقات زعلم ايو عبا ورئلون جاما وردان زترأيو تسيت بتكبار يفتصمه لو زرقاقصيو تي حرستاي فريات بمدنفع وحسنا مقبين مرقاقات زخل فريات ابتي عدد كمستعزبو اتوم رسم محدار حبيروم بأتجباج كن مرت اندميجمر هو مسكلا يهينو فريات كم زوسخ بتشبو تريناينا كلنا عبيع مسألة المعاد كم زلون بزبلة سلامو انت ترقاقيسو قرب التاوتن تكنولوجين انت ترخيبو فريات بنات عداقا كم دلايو مشاد انت خيلو قصالي فريات الناسخه كم زخد ارقاقيسناينا حلافي ممرحي حرشا زوبا دوبو بولو احمد قالو ابزي مهرتي زمن لعلي 14 مليون كونتال مهرتي نمحفاز تلمي كم استتحاز قليسو 2017 مرت زمن كولو 400 أخذتشحن 16 زمن مهرتي لعلي 432 شح هكتار بمحراس 14.5 مليون كونتال فريات المركب تلمنا عيناتنا نزل ما استفراليو سراحتات النفط سمنا مسيناينا لعلي 475 شح كونتال مدابريا عدلنا لعلي 300 شح هكتار مريت دما ساينساو بزخونه منقدي نمزرع سعر غيرناينا أب زوبا دوبو بولو لعل كلتا 100 شح هكتار مريت سرناي زلمعان تخون كابت زلمعاز حشا فريات كم زرخبو حرستوتتي كبابي زلوم تسفا قليسوم بمكاكر إذا درجة درس حرستين النوعلون ناتحقا قزعنا نابزي بركوز إحنا كاب 10 كساب 4 كونتال إنا رخبناينا أب زوبا دوبو بولو كاب استتلما 14 مليون كونتال فريات اتي 8 مليون فريات سرناي مخانو تحبيرو أب زوبا مبرق تግራይ ከተማ ዓዲግራት ትርከብ ቤት ትምህርቲ ሙሉ ቀዳማይ ብርኪ ጫዓናዱግ ትምህርቲ ብእዋኑ ተጀሚሩ ኣብ ምስላት ከም ዝርከብ መምህራንን ተማሃሮታ ቤት ትምህርትን ገሊጾም ኣሎም እዚ ከም ዘሎ ኮይኑ ዘጋጥሙ ሓደ ጸገማት እታ ቤት ትምህርቲ ምስ ሕብረተሰብ ብምዝታይ ንምፍታሕ ጻዕሪ ግበር ምህላው ተሓቢሩሎም ጎሳይ ገብረኪዳን ካርቦሃይድሬትን ስብሕን ዘይትን ንምንታይ ይጠቕመና ብብርኪ ፌደራል ከይዲ ምጅማር ዘበን ትምህርቲ 2017 ዓ.ም ኣብ ወርሒ መስከረም ብዕሊ ከም ዝተጀመረ ይፍለጥ ኣብ ክልል ትግራይ ምብራቃዊ ዞባ ውቅብቲ ከተማ ዓዲግራት ውሽጢ ትርከብ ሙሉእ ቀዳማይ ብርኪ ቤት ትምህርቲ ጫዓናዱግ ከይዲ ምምሃር ምስትምሃር ትምህርቲ 2017 ዓ.ም 6 መስከረም ብዕሊ ከም ዝተጀመረ እውን يحبر أوز عمت أجمع تمرتي أزملكت بتنح كل الكلام مسرت على تشدشته سرع خيد مهر مستمر جميرنا علينا أوزي بستخ على متن كم بيت تمرتي خريق الله
زنورنا أفتي إيوان كيد مهار مستمهار تلمنا 504 حدا تبعتاي 500 كلتن دك أنستيو دمر 11 تمهارو أو كلتشحن 10 كم مهاري اللي نحزنا نيرنا زيوم استفعل على زنورنا تمهارنا نبارات زوق عرزو استفعل على زبولو زي تحساب غيرو زوز تلميو كشاب زحازي أو كيد مهار مستمهار زلوجن تبعتي 594 أنستي 594 بدمر 1180 شمانتا سلازي لعل تلمي فتسمنا لنا مالتي كيدي تمرتي شحنا 17 عام تمرت جميرنا يوم مالتي كنجمرن تلنا جين قص بقص وحدات يوم مصمنا يرو اما جمرتا غزي افتي سومن نسو افتخال اي سومن جين بتناي قبلين منقسقاس نغورنا رأس ممهر يديت مرحتي ممهران زلوا منقسقاس نغورنا نا ليستان ناوطانان بزخدنا يوم متن دحر يجي صبو تمهارو خاطو كوينو ملنايو علات 6 مسكرة مش جميرتو سروع تمرتي بيرو تمرتون بوردا ناون بزي تبحاله مكتتالنا نركب جمرنا لتمرتي ناكل تشن 17 مجمريا مزغبا كاب 24 سكاب 27 كاب جميرنا نحسو دينا كاو سروع تمرتنا جمرنا لها علات 6 كلتشحن 17 نور حدا جميرنا تمهارو ملو قدماي بركي بيت تمرتي تعنا دوغ زبن تمرتي 2017 مجمارو حقوسات مخانم كمزي كولو يقلصو يوم تمرت خنجمرت لنا حارف جمرنا تمرتن صبقيو دسل بمجماري دسل بتعمل مزردنا بتعمل كنصففون يدولي كنصنع ندلي كنقبز ندلي وتيتنا لعله لعله ندلي بدنبي يردونا يصحفنا بدنبي يردونا كردأنا ملتي ينغرونا ناب معد تمرتين استملسو تمهارو بتمرتم زحشه صولتا نكاريو ملو مدلاو بمغبار عب مسرح كم زركبو يزارب يوم زمصو نما عد تمهرت هصانات كن بلبي كنمهرن كنسرحن بفلاي اوز عمت حدا صبونته مل عمتي نحنا فتو 2014 ونس لمهرنا كم بيت تمرتي كم كتم عدغراتون كاب قدامي كساب شامنا يزلو تمهرنا مل عمتهم زمهر مالت كله تناي تمهراي ناي مبقع صراحتي ناي فلي حاجز ناي توتوريال ناي نيتورك ناي دغف حالتي ناي متنخار زيون زحش صراح سلن سرحو زي صبق كيد مهار مستمهار جميرنا لنا ابتا بيت تمرتي زحشه افصاصما تمرتي نكهلو مس محبرسب زته كم استغبره رئيس ممهر ملو قدماي بركي بيت تمرتي تعنا دوغ ممهر علم برهان أبابا كم زي صعب يحبروا يوم حضرت سبناون كم تلمود وفيا خجبر ببورحو منزلي مس حلفت خفل خرحو ببسل استوارحو كم بيت تمرتخنا كايد او زيون زسط اما بيت تمرتن محبرسب ركب غيرنا زحشه افاص اصما نخليناون مس حبرتسبناون تزاتينا عنا عبد حزين خيد ممهار مستمهار تمرتي نمسلات بركز ول صقمات كم زلوم ممهران يገልጹ حطرታት ዘለውና ኣብ መጽሐፍቲ ንኣብነት የፍለካ ካብ ሳይንስ ኣሎ ንራብዓይ ክፍሊ ኣሎ እንግሊዝኛ ኣሎ ሕጥረታት ኣሎ ሒሳብውን ኣሎ ሕጥረታት ኣሎ ታቤት ትምህርቲ ዘሎ ጸገም ንምፍታሕ ኩሉ ዝምልከታ አካል አላይ ዝባሃል ሓገዝ ናውቲ ንኽገብሩ እቶም መምህራን ተላብዮም እዮም መንግስትና ገበርቲ ሰናይ አውዚ ኩሉ አፍትናይ ትምህርት ዘፈር ትምህርቲ ዝነጥፍ አካል ያው ከግዞም ክድግፎም كم زلوا خلاو زدلي زين عدقام عب أفريقيا فلاميتي زخونت إيرباس A350 حدشه أوروبلان مجد أير إثيوبيا فلاماي بررا نب نيجيريا ليغوس كتجبريام مجد أير إثيوبيا زعدقا إيرباس A350 حدشه أوروبلان كفرنساي توليس بمبقاس 26 تقمتي 2017 عام تمرت نب كتم أديس أبابا متواي ذكرم تاوروبلان مدرك قداموت إثيوبيا زبل سيامة توهيبوا لهم منستر اندسترين بيغوين فيلانتروبين بحوار نمسراح زخولهم سممعنات سند كتيمهم
ነቲ መረዳድኢ ሰነድ ዝተፈራረሙ ሚኒስትር ኢንዱስትሪ መላኩ ኣለበልን ዋና ፈጻሚ ስራሕ ቢግ ዊን ፊላንትሮፒን ዶክተር ከሰተ ብርሃን አድማሱን እዮም። እቲ ስምምዕነት ንዕውትነት ራእይ እቲ ሚኒስትር ንክትትልን ደገፍን ፕሮጀክታት ከምውን ንምጉልባት ዓቕሚ ኣፈጻጽማ ዕላማ ዝገበረ እዩ። ብመዳይ ጨርቃ መርቂ ብውፅኢታት ሕርሻ ቆርበት ኬሚካልን ኮንስትራክሽን ብቴክኖሎጂ ብውፅኢታት ፋርማሲ ምፍጣር ዕድል ስራሕ ዝኣመሳሰሉ ናይቲ ስምምዕነት ሓደ ኣካል ምዃኖም ተገሊጹሎም። ሕዚ ድማ ናብ ዜና ወፃኢ ክሰግር ኣውስትራልያ ዕድሚኦም ትሕቲ 16 ዓመት ዝኾኑ ህፃናት ማሕበራዊ ሚድያ ከይጥቀሙ ዝኽልክል ሕጊ ኣብ 2024 ኣቋፅራ ፈረንጂ ከተዳሉ ምዃና